ቅዱስ አባታችን እዚኦም ሕፅር ዝበለ እንትን መሃብዩ በቅዱስ ያሬድ ስም ማሕበር መስሪቶም ኣብ መላእ ትግራይ ዝርከቡ ገዳማት ኣድባራት ናይ ኣብነት ትምህርቲ ቤታት ዝሕግዙ ዘተሓባብሩ ኣብዚ ኮይኖም እናሰብሰቡ ኣብ ዝርከቡ ዝተጸገሙ ገዳማት ከይፍትሑ ዕጣን ጧፍ ዘቢብ ከይሽገሩ ዝረድኡ ዝራድኡ ካብኣቶም ዝተወሰኑ ኮሚቴ እዮም ማጋጣሚ ኮይኑ እቲ መጽሓፍ እውን ብትግርኛ ስለ ዝተጻሕፈ ኣብ መላእ ትግራይ ካብኡ ሓሊፉ ናብ መላእ ዓለም ንምስርጫው ባእታቶም በኩል ገይሩ ተተሰራጨው ኣብ ኩሉ ተበጻሕነት ክህልዎ ይኽእል እዩ ብዝብል ተስማዕሚዕና ንሳቶም እዮም ዘሰራጭይዎ እናት መጽሐፍ እውን በትግርኛ ስለ ዝኾነ ብፁዕ ኣቦና እውን ቅዱስ ኣቦና እውን ሰብ ኩሉ ብቋንቋኡ ምምሃር ምፍላጥ ምምርማር ኣድላይ እዩ ሕዚ እሱ ምኽንያት ብምግባር ብዙሕ ኣብ ኣብያተ ክርስቲያናት ኣብ መናእሰይ ብድሕሪት ጦርነት እኳ ተርእናዮ ብዙሕ ናይ ጸረ ኦርቶዶክሳውያን ኣዳራሻት ተሰሪሖም ብዝሕዝን መልክዑ ህዝብና ካብ ሃይማኖቱ ናይ ምውፃእ ስራሕቲ ተጠናኺሩ እናቐጸለ ስለ ዝኾነ እዚ መጽሓፍ በይኑ ዘይኮነስ ከም ሓጋዚ ኮይኑ እቅበተ እምነት ክገብር ኣብ ሃይማኖቱ ክጸንዕ መንእሰይ እውን ስለ ሃይማኖቱ ክፈልጥ ክመራመር ዝሕግዙ ስለ ዝኾኑ ሓደ ክልተ ቃላት ብትግርኛ መልእኽቲ ተዘሓልፍ እዩ ሕቶ ዞም ኣሕዋትና ብፁዕ አባታችን መጀመሪያ ንእሽተይ መልእኽቲ ክሕልፍ እሞ ካብኡ ንቅዱስ ኣቦና ክዕድሙልና በትሕትና ጥይቅ ብፁዕ ቅዱስ አባታችን ክቡራን ኣሕዋትን ኣሓትን ዝለማዓንቲ ዝተመረቐ መጽሓፍ ብፍላይ ንዓና ንተጋሩ ዓብይ ነገር እዩ ኣብ ትግራይ ዘለው መንእሰያት ከም ትኹልያና ንፈልጦ ናይ መንፈሳዊ ትምህርቲ ዝኾኑ መጽሓፍቲ ሕጽረት ብሰፊሕ እዩ ንኣብነት ኣብ ናይ ሰንበት ትምህርቲ ቤታት እንተሪኢና ከምዚ ናይ ዝዓዲ ማእኸል ዓዲ ዘሎ ላይብረሪ ሃልይዎም ዝደለይዎ መጽሓፍቲ መንፈሳዊ መጽሓፍቲ ኣውፅኦም ሕቶኦም ዝምልሰሎ መጽሓፍቲ የብሎምን ንሰሚናር ዝኾኑ ንኮርስታት ዝኾኑ ካህናት መሰልጠኒ ዝኾኑ መጽሓፍቲ እውን የብሎምን ካብኡ ሓሊፉ ክሳብ ዝቐረባ ግዜ ከም ትኹልያና ንፈልጦ እቲ ትግራዋይ ከም ቋንቋኡ ገይሩ ኣምሓርኛ ይጥቀም ነይሩ እዩ ንሱ ኣብቲ ሕዚ ዝኒሄ ወለዶ ዘምጽኦ ሰዓብየን ብጣዕሚ ዓብይ እዩ ኣብ ህዝብና ቋንቋኡ ትግርኛ እዩ ቋንቋኡ ትግርኛ ኮይኑ እንዳሃለወ ግን እታ ቤተ ክርስቲያን ዝኣክል መጽሓፍቲ ነቱ ትውልዲ ነቱ ወለዶ ያቕረበትን ብዘይ ምቕራባ ድማ ከምቲ ዓንቶ ሊቀ ነቢያት ሙሴ ዝበሎ ኣብ ትግራይ ድሕርቲ ናይቲ ጦርነት ዝገደፈልና በሰላ መንእሰያት ናይ ህሊና ስብራት በጽሕዎም ናይ ህሊና ስብራት ኣዴታት ኣሕዋት ኣሓት በጽሕዎም ከጸናንዕሉ ዝኽእሉ ሂሊንግ ወይም ካውንስሊንግ ክገበረሉ ዝኽእል መጽሓፍቲ ኣብ ኢዶም ኣብ ቀረባ ብመንፈሳውያን ኣቦታት ይኹን ኣሕዋት ተጻሓፉ ብጣዕሚ ውሱናት እዮም
ንሶም ዝርከብሎም ኣብ ተወሰነ ከባቢ ጥራሕ እዩ ትዝበዝሕ ብግእዝ ብራና ተጻሒፍ ዘሎ መጽሓፍቲ እዩ ካብኡ ሓሊፉ እውን ሓደ ኣሕዋትን ኣሓትን ዝጸሓፍዎ መጽሓፍቲ ትግርኛ የለውን ማለት ኣይኮነን ግን ምስቲ ናይቲ ህዝቢ ብዝሓትን ምስቶም ዝሕቶም መጽሓፍትን ፍጹም ዝቀራረበ ኣይኮነን ብዘይ ምቅራቡ እቲ ትውልዲ ዘሎ ሕዚ ዘሎ ትውልዲ ደሞ ሓታቲ ጠያቂ ሕቱኡ ክምልሰሉ ዝኽእል ኣብ ቀረባ መጽሓፍቲ የድልይዎ ሃይማኖት ክፈልጥ ይደሊ ኣብዚ ሕዚ እዋን ኣብ ካልእ ዓለማትን ከም ዝረኣናዮ ድሕሪ ጦርነት ዝመጽእ ኩነታት ኣብ ካልኦት ሃገራት ከም ዝፍለጥ ከምዚ ሓደ ሃገራት ናይ ጦርነቱን ሰዋኑ ንሳቶም እዮም ድሕሪ ጦርነት ዝመጽእ ጉድኣት ናይቲ ህዝቢ ድማ ክጥቀምሉ ብዝደልዩሉ መንገዲ ብሓገዝ ድዮም ዝኣቱ ብሃይማኖት ድዮም ዝኣቱ ብተፈላለየ መንገዲ ኣትዮም እቲ ህዝቢ ካብ ታሪኹ ካብ ሃይማኖቱ ካብ ማንነቱ ከውፅዎ ይፍትኑ ብዙሓት ዘይተረድኦም ኣሕዋቶን ሓድሽ ነገር ዝረኸቡ እንዳመሰሎም ካብ ማንነቶምን ካብ ታሪኾምን ካብ ሃይማኖቶምን ይወፁ እዚ ስኺልካ ምርኣይ ንባዕሉ ሓጢኣት እዩ እውን ቋዱ ሕና መጻኹም ደቀይ መቸም መጻሕፍቲ ብቋንቋ እንድሕር ዘይተጻሒፎምሉ እቲ ህዝቢ ብዘይፈልጦ ቋንቋ ምዝራብ ማለት ምንም ውጤት ዘለዎ ነገር ይኸውንን ኣብቲ መጽሓፍቲ እውን ተጻሒፎም እዮም መጽሓፍ ሰብ ብቋንቋ እንድሕር ዘይነገርካዮ ምስ ንፋስ ምዛራብ ምዝርራብ ማለት እዩ ተባሂሉ እና ብቋንቋ እንድሕር ተነገርዎ ሁሉም ጠንኪሩ ሃይማኖቱ ሓልዩ እምነቱ ኣጽኒዑ ይነብር እንድሕር ብቋንቋ ዘይተጻሓፈሉ ግን ምንም ከንቱ ማለት እዩ መጽሓፍቲ ተጻሓፈ ቋንቋ እንድሕር ዘይኮነን ተኸገብሮ ይኽእል በእውነቱ ጭራሽ እና እዚ ቀሊል ነገር ኣይኮነን ከም ዝበለ እንኳን በርከት ዝበለ ተፈላለየ መጽሓፍቲ መጽሓፍ ሓንቲ መጽሓፍ እኳ ብዙሕ ጥቕም ዝጠቅም እዚ ሸውዓተ ተፈላለየ ዓይነት መጽሓፍቲ እዩ ተጻሒፉ ዝንሄውና እዚ ኩሉ ክበጽሕ ይግብኦ ብዙ ቋንቋ ዝዛረብ ህዝበ ክርስቲያን ኩሉ ክበጽሕ ኣለዎ ሰብ እውን ዝበጽሖ ሰብ እውን ክጥቀመሉ ኣለዎ እና በጣም ዘደስት እዩ ጉዳይ እዚ በጣም ዘደስት እዩ ብጣዕሚ ዋጋ ዘህብ ነገር እዩ እና ኩሉ መቸስ ብዝኸኣሎ እንተዝገብር ከምኡ ተዓዲ ክርዳእ ይኽእል ነይሩ ቋንቋኦም ተጽሓፍ ብዙይ ሁሉም ብዝኽእሎ እንተዝገብር ዓብይ ርዳእታ ይኸውን ህዝቢ ትግራይና እዚ ለህዝቢ ትግራይ ትልቅ ውለታ ነው የዋልከው ሙሴ ትልቅ ውለታ ነው ለህዝቢ ትግራይ ለደቂ ትግራይ መጽሓፍቲ እዚአን ኣብ ቁም ነገር ዝውዕላ ሃይማኖቶም ዝሕሉ ደቅና ሓታና ኣሕዋትናን ሃይማኖቶም ዝሕሉ ብሃይማኖቶም ጸኒዖም ውል ክነብሩ ዝረድእ ስለ ዝኾነ እግዚአብሔር ለኩሉ ኣባጺሑ ኣእምሮአቶም ይክፈተሎም እዚ ልኸንቡ ኩሎም ቶም ዘንብዎ ኩሎም እና በዚ እውን ዝጥቀመሉ ይግበረሎም እግዚአብሔር መንፈስ ቅዱስ ኣእምሮኦም ሓዲሩ ክትጥቀምሉ ከም ዝገብር ንልምኖ እግዚአብሔር አምላካችን እና እግዚአብሔር ይባርክሙ እግዚአብሔር ይቀድስኩም ሁሉኩም ደቀይ እና ሰላማዊ ሌሊት ይሕድረና ኣብዚ መጽኹም ዘሳተፍቲ ስለዝኾንኩን እውን ነመስግን እግዚአብሔር ይባርክኩም ደቀይ እግዚአብሔር አምላክ ሰላማዊ ሌሊት ይሕድረና ሰላምን ፍቅርን የምጽአልና ለሀገርና ዘለ ችግር ሁሉ ይወገደልና ሰላማዊ ሌሊት ይሕድረና አሜን። አቡነ ዘበሰማያት
تقدس اسمك تمثال منجستك ويكمل فقارك كما بسماء كما هو بمدر في ساين نزل الليلة هابنا وهدق لنا عبسانا وقيقاين كما نهناني نهدق لذا عبسالنا يتاوان اجزئو استمنسو تالاد هنن وبالهنن كله كويس فذي اكايتي منجست هايل وصفات العالم عالم سلام قدسك وغزئتي مريم سلام لك دنقل بهلناش ودنقل بسقاش በእግዚአብሔር ጸባዖ ሰላም ለክ ቡሩክት አንቲ እማንሶ ቡሩክ ፍሬ ከርሥኪ ተፈሥሒ ፍሥሕት ወምልዕተ ጸጋ እግዚአብሔር ምስለ ይስሐሊ ወጸልይ ምህረታ ወፍቅሮልኝ ኢየሱስ ክርስቶስ ከመ ይስረይ ለነ ኃጣውኢነ እግዚአብሔር አምላክ እግዚአብሔር ፍታማ ይሰራ ኃጢአት እግዚአብሔር ባርኮ